ክቡራት ሰማዕቲ ረድዮ ኤረና፣ ከመይ ቀኒኹም? ከም ቆጸራና ዳግም ተራኺብና ኣለና። እዚ ዘለናዮ ሳምንታት ወርሒ መስከረም ኩሉ ግዜ እሱራትናን ሕዩራትናን ብዘይ ደሃይ ዝጠፍኡ፣ ኣብ ሕጊ ዘይቀረቡ፣ ብዘይ ሕጊ ብዘይ ፍትሒ ዝተሰወሩ ኤርትራውያን እንዝክረላ ወርሒ እያ። ብዝያዳ ኸኣ ኣብዚ ሰሙን እዚ ነዚ ብዝምልከት ሓደ ጋሻ ዓዲመ ኣለኹ። ዓወት መንግስተኣብ ካብ ኔዘርላንድ እዩ። ዓወት መንግስተኣብ ቀዳማይ ዲግሪኡ ኣብ ኣስመራ ዩኒቨርሲቲ ብኢኮኖሚክስ፣ ካልኣይ ዲግሪ ኸኣ ኣብ ደቡብ ኣፍሪቃ ዝገበረ ኮይኑ፣ መብዛሕትኹም ትከታተልዎ ትኾኑ ኢለ እየ ዝግምት። ኣብ ማሕበራዊ መራኸቢታት ሓጸርትን መሰጥትን ረዚን መልእኽቲ ዘለዎ ጽሑፋት ዝጽሕፍ እዩ። ዝተወደነ ትሕዝቶ ዘለዎን ኣዘናጋዒ እውን ዝጽሕፍ እዩ። እስከ ዓወት መንግስተኣብ፣ ካብዚ ዝበልክዎ መለለይኻ ካልእ ዝረሳዕክዎ እንተልዩ መልኣለይ። ቅድሚ ኩሉ ግን የቐንየለይ፣ ክብረት ይሃበለይ፣ ፍቓደኛ ኮይንካ ጋሻይ ስለ ዝኾንካ። ዝረሳዕክዎ እንተልዩ ኣገዳሲ ትብሎ ትምልኣለይ ዕድል ክህበካ መጀመርያ። ኣነ እውን የቐንየለይ ሓረጉ። ብዛዕባይ እኹል ኢልኪ ኣለኺ፣ ብቐጥታ ናብቲ ሕቶታት ክንኣቱ እሞ ነቶም ንዓመታት ተኣሲሮም ዘለዉ ጋዜጠኛታት እቲ ዝግብኦም ዝኽርን ክብርን ክንህቦም። ብዛዕባ እዞም እሱራት ዓመት ዓመት ብዙሕ ነገር ኢልና ኢና፣ ብዝያዳ ኸኣ ኣብ ወርሒ መስከረም። እስኻ መጀመርያ ብዛዕባ እዞም 2001 ተኣሲሮም 20 ዓመቶም ገይሮም ዘለዉ ኣብዚ ወርሒ እዚ እንታይ ኢኻ ክትብል ትደሊ? ኣነ እንታይ እየ ክብል ዝደሊ፣ ብዙሕ ግዜ ብዛዕባ እዞም እሱራት ክንዛረብ ከለና ብዛዕባኦም ጥራይ እዩ ዝመስለና እቲ ማእሰርቲ፣ ብዛዕባኦም ጥራይ ኢና ንዛረብ። እቲ መልእኽቲ ግን ካሊእ እዩ። ብዛዕባኦም ነይሩ ተትኸውን ሓደ መዓልቲ ብሕጊ ምቐረቡ፣ ሓደ መዓልቲ ብምሕረት ምተለቁ፣ ሓደ መዓልቲ ኣብ ቤት ፍርዲ። እቲ ማእሰርቲ ብዛዕባና እዩ፣ እንተላይ ብዛዕባና እዩ ኢለ እየ ዝሓስብ። እንታይ ማለት እየ? ስጋብ ሕጂ ንዝሓለፈ 20 ዓመት ኣሲሮም ዘለዉ ሲ ንዓና ንመሰክሒ ተባሂሉ እቲ መንግስቲ ብኣኣቶም ገይሩ እዩ ንዓና ዝኣስር፣ ብኣኣቶም ገይሩ እዩ ንዓና ርእስና ዘድንን፣ ብኣኣቶም ገይሩ እዩ ሃገርና ገዲፍና ክንሃድም ዝገብረና፣ ብኣኣቶም ገይሩ እዩ ብምስካሕ እንታይ ገደሰኒ፣ እንታይ ገደሰካ፣ እንታይ ገደሰኪ ክንብል ዝገብረና። ስለዚ ኣነ ከመይ እየ ዝሪኦ እቲ ናቶም ማእሰርቲ? እንተላይ ንዓና ኢሎም ከም ተኣሰሩ፣ ከም መሰ እንተላይ ንዓና ከም ተኣሰሩ ገይረ እየ ዝሪኦ። ኣብ ርእሲኡ መዓልታዊ መስዋእቲ ዝኾኑ ዘለዉ ኣሕዋት መስዋእቲ ይኾኑልና ከም ዘለዉ ገይረ እየ በቲ ዓይኒ እቲ ክሪኦም ከለኹ ማለት መሰል። እቲ መንግስቲ ወይ እቲ ብስልጣን ዘሎ ህግደፍ እዚ ትብሎ ዘለኻ ዕላማ ወቒዕዎ ዶ እሞ? ወቒዕዎ እኳ ክብል ኣይክእልን። ምኽንያቱ በዝን በትን ንዝክሮም ኣለና። ብዓቢኡ እዚ ሕጂ እስኺ ትገብርዮ ዘለኺ እውን ኣካል ናቱ እንድዩ። ወቒዕዎ እዩ ኣይብልን። ብርግጽ ንሱ እንታይ እዩ ዝደሊ? ክልተ እዩ እቲ ዕላማ። ሓደ ብኦም ክንስክሕ እዩ። ኣብቲ ምስካሕ ብዙሕ ወቒዑ እዩ ንባዕሉ። እንታይ ገደሰካ፣ እንታይ ገደሰኪ ዝብል ካብኡ ስለ ዝብገስ ብዙሕ ነገራት ወቒዕሉ እዩ። ኣብቲ ምርሳዕ ዝበሃል ኬድካ ኬድካ ካብ ዓይኒ ዝገለለ ካብ ልቢ ገለለ እንድዩ። ኬድካ ኬድካ ክንርስዖም እውን ካልኣይ ዕላማ እዩ። ኣብኡ ብዙሕ ተዓዊቱ እዩ ኣይብልን እየ። ምኽንያቱ ዓመት መጸ ንዝክሮም ኣለና። እኹል ዲና ንገብር ዘለና? ኣይእኹልን ካልእ ኣርእስቲ ኮይኑ፣ ግን ዓመት መጸ ንዝክሮም ኣለና። እኒሄለውን ሎማዓንቲ ብመበል ምኽንያት 20 ዓመት እዚ መደብ እዚ ኣዳሊኽዮስ ተራኺብና ኣለና። ስለዚ ኣብቲ ካብ ሓንጎልና ንምውፅኦም ዝገበሮ ቃልሲ ኣይተዓወተን ኢለ እየ ዝሓስብ። 20 ዓመታት ዕድመ ሓደ ጎበዝ ወይ ሓንቲ እኽልቲ ጎርዞ እዩ። ዳርጋ ናይ ሓደ ወለዶ ግዜ ክንብሎ ንኽእል ኢና። ንሓደ ወለዶ ዝኣክል ዝተኣስሩ ዜጋታት ከምቲ ዝድለ ጌርናሎም ንሕና ብጀካ ካብ ምዝካር ሓሊፍና ኢልና እንዲና ጌርና ዲና ኸ? ጌርና ኢና እኳ ክብል ኣይክእል። ኣብ ገለ ኣጋጣሚ ብዛዕባ ማቴዎስ ሃብተኣብ ዝጸሓፍኳ ጽሕፍቲ ኣላ። ኣጋጣሚ እቲ ባሮንቱ ዝተተሓዘትሉ ምሸት ኣነ ካብቶም ደንጉዮም ዝፈለጡ ብላዕሊ ጣባ ጸኒሐ ኣብ ከባቢ መስጊድ ናይ ጃልያ ማቴዎስ ሃብተኣብ ማቹ ረኺበዮ። ኣጋጣሚ ሽዓ ምሸት ኢዱ ጠውዩ ኣብቲ ጎደና ርእሱ ኒኑ ኢዱ ጠውዩ ኮለል እዩ። ጸዊዐዮ፣ ማቹ ደሓን ዲኻ ገለ ኢለዮ። ኣይሰማዕካን ዲኻ ኢለኒ። እንታይ ገለ ኢለዮ። ባሮንቱ እንድያ ተታሒዛ። ኣነ ሽዑ መጀመርታ ክኣምን ኣይከኣልኩን፣ ምኽንያቱ እቲ ዝነበረ ዝናፈስ ዝነበረ ወረ ቅድሚኡ ናብኡ ዝወስድ ኣይነበረን። ነዞም ንኣሽቱ መንእሰያት ማቴዎስ መን እዩ እሞ ቁሩብ ኣላሊ ኣብሎ ዓወት። ማቴዎስ ሃብተኣብ ኣሰናዳኢ ጋዜጣ መቓልሕ ዝነበረ እዩ። ተማሃራይ ዩኒቨርሲቲ ናይ ማቴማቲክስ ተማሃራይ ዩኒቨርሲቲ እዩ ነይሩ። ብኡ እውን ተመሪቑ። ማቴዎስ ኣዝዩ ሕዉስ ሰሓቓይ፣ ኣዝዩ ሕያዋይ መንእሰይ ነይሩ። ምሳይ ብዙሕ ግዜ ብጽሑፍ ንራኸብ ነርና። ከም መንእሰያት እውን ብዙሕ ዕላላት ነይርና። ሓደ ሓደ ግዜ ደው ኢልና ኣብ ገለ ቦታታት ከነዕልል ከለና ሰዓታት ይኸይድ ነይሩ። ኣብ ዩኒቨርሲቲ ከለና እውን ከምኡ ሻሂ ብሓደ እንዳ ገብረኣብ ዝበሃል እንዳ ፋታ ነይሩ። ኣብኡ ከይድና ብሓደ ገብ ናይ ብሓቂ ዝፈትዎ መንእሰይ፣ ናይ ብሓቂ ንፉዕ ጋዜጠኛ እዩ ነይሩ ማቴዎስ ሃብተኣብ። መማህርቲ ተዓበይቲ ደቂ ኣስመራ፣ ብዓቢኻ እቲ ሞያ እውን ተመሳሳሊ ናይ ጽሕፈት ስራሕ እውን ነይርኩም ኢኹም። እወ፣ ሰለስቲኡ እዩ ዘተኣሳስረና። ሓደ መማህርቲ ኢና፣ መተዓብይቲ እኳ ኣይኮንናን። ኣብ ዝተፈላለየ ከባቢታት ናይ ኣስመራ ኢና ዓቢና ክልቴና፣ ግን ኣብቲ ዩኒቨርሲቲ ተራኺብና። እንደገና ከኣ ነቲ ናይ ጽሕፈት ፍቕሪ ከኣ ብዙሕ ግዜ የራኽበና ነይሩ። ስለዚ ካብኡ ተበጊስና ከኣ ንህይወት ብዝተፈላለየ ኩርናዓት ንትንትና፣ ነዕልል፣ ዝተፈላለየ ርእስቲ ነልዕል፣ ጠጠው ኢልና ኮፍ ኢልና ብዙሕ ግዜ ሲ። ምስ ተራኸብኩም ሽዑ እንታይ ኢሉካ? ኣብኣ ክመልሰካ ኣነ እየ መንጎ ኣትየ ኮሊፈካ። ምስ ተራኸብና፣ እወ፣ ኣነ ኣይፈለጥኩን ከም ዝበልኩኺ፣ በቃ ብጣዕሚ እዩ፣ በቃ እቲ ሽዑ ኣብ ገጹ ዝረኣኽዎ ሓዘን ኣብቲ ጽሑፍ እውን ገሊጸዮ ከም ዘለኹ፣ ኣዲኡ ኣብ ዝሞተቶ ከማን፣ ወላዲቱ ኣብ ዝተጎድኦቶ ሰብ ከማን ደሊኻ ኣይትረኽቦን እዩ። ብጣዕሚ እዩ ሓዚኑ ነይሩ፣ ብጣዕሚ እዩ፣ ሕጂ ኢልኒ፣ ነዚ ህዝብስ እንታይ ጽሒፍና ከም ነጸናንዖ ጥራይ ጨኒቕኒ፣ እንታይ ጽሒፍና ኢና ከነጸናንዖ ነዚ ህዝቢ እዩ ጨኒቕኒ። ብድሕሪኡ ካብኡ ተፈላሊና ከይድ። ኩሉ ግዜ ዝዝክራ እታ ዘረብኡ እኒሀለኪ፣ 20 ዓመት ሓሊፉ። ናይ ብሓቂ ናብታ ዝሓተትክኒ ሕቶ እንዲ ክመጸኪ፣ ብተግባር ምስቲ እሱ ዝነበሮ ፍቕሪ፣ ከምቲ ዝበልኩኺ፣ ነዚ ህዝቢ እንታይ ጽሒፈ እየ ከጸናንዖ ኢሉ ዝጭነቕ፣ ዓቢ ፍቕሪ ዝነበሮ፣ ንህዝቡ ኣዝዩ ፍቕሪ ዝነበሮ ሰብ ብዙሕ ጌርናሉ ኢና ይብል። ኣይገበርናሉን ኢኻ፣ ኣይገበርናሉን። ከምቲ ፍቕሩሲ፣ እቲ ፍቕሩስ ምላሽ ኣይረኸበን። ከምኡ ኢለ እየ ዝሓስብ። ህዝቢ ኤርትራ ክገብሮ ዝነበሮ እዚ ዘይገበረ፣ እሱራቱ ዘየውፅአ፣ ብሓፈሽኡስ ነቶም ኣሰርቶም ዘይለወጠ እዩ እቲ መወዳእታ ዕላማ ናይቲ ኩሉ ግዜ ዝቐርብ ሕቶ። ከምቲ በዓል ቢተወደድ ከኣ ተደጋጋሚ ግዜ ዝብልዎ፣ "ተኣሲርና ለውጢ ክነምጽእ ኢና፣ ተኣሲርና ለውጢ ክነምጽእ ኢና" ኢሎም ሰላማዊ መገዲ እዮም መሪጾም። ዋላ እቶም ካልኦት ፖለቲከኛታት G15 እውን። ህዝቢ ኤርትራ ኣብዚ እዚ ክገብር ነይርዎ ትብሎ ብጭቡጥ ነገር ኣሎ ዶ? እወ፣ ሕጂ እታ ዝበልናያ መጀመርታ እንድያ ነቲ ህዝቢ ርእሱ ድኒናቶ፣ እታ ምስካሕ ትበሃል ነገር። እታ ምስካሕ ትበሃል ነገር ብኸምኡ እኮ እየ ንዓና እዮም ተኣሲሮምልና ዝበልኩ። እታ ምስካሕ ትበሃል ነገር ነቲ ህዝቢ ርእሱ ድኒናቶ እያ። እምበር ኩላቶም ክእሰሩ ከለዉ እኮ ከምኡ እዩ መሰሎም። ህዝቢ ዝስዕቦም፣ ህዝቢ ዘፍትሖም፣ ህዝቢ ሆ ዝብል እዩ ዝመስሎም ነይሩ። እታ ምስካሕ ትበሃል ነገር ግን ነቲ ህዝቢ ርእሱ ድኒናቶ እያ። እወ፣ ክገብሮ ዝግብኦ ነገር ኣይገበረን። እታ ዝበልኩዋ ኸኣ እታ ምስካሕ፣ ገሊኡ ካብ ሃገር ሃዲሙ ወጺኡ፣ ገሊኡ እንታይ ገደሰኒ ሱቕ መሪጹ። እቲ ሕብረተሰብ እውን ኩሉ ሓድሕዱ ኣብታ እንታይ ገደሰካ፣ እንታይ ገደሰኒ ትብል ኩሉ ግዜ ስጋብ ሕጂ ቀቲላትና ደላ፣ ስጋብ ሕጂ ካብቲ ሽግር ከይንወጽእ ጌራትና ደላ መሕቢኢት ኣትዩ። ህዝቢ ግን ከም ንሃገራዊ ድሕነት ሓደጋ ኮይኖም ኢሉ ኣይኣመነን ድዩ? ኣብቲ መጀመርታ ኣሚኑ ክኸውን ይኽእል እዩ። ኣብቲ መጀመርታ ኣሚኑ ክኸውን ይኽእል እዩ። ብፍላይ ብዛዕባ እቶም G15 ከምኡታት እውን ይውረ ስለ ዝነበረ ከምኡ ኣሚኑ ክኸውን ይኽእል እዩ። ነዊሕ ግዜ ግን ሓሊፉ፣ 20 ዓመት እዩ እኮ ሓሊፉ። ሓደ ሰብ ከኣ እንተበዲሉ፣ ሕራይ ኣብ ወርሕስ ኣይተቕርቦ፣ ኣብ ዓመት ኣብ ሕጊ ተቕርቦ እንዲኻ፣ ኣብ ካልኣይ ዓመቱ ተቕርቦ እንዲኻ። እቲ በደል እንታይ፣ እቲ ክሕደት ዝበሃል ኣበይ እዩ ዘሎ? እዞም ሰባት እዚኦም እንታይ እዮም? ንሕና እኮ ንጹሃት እዮም እውን እኮ ንብል ኣይበልና፣ ከምኡ ንብል ኣይንኽእልን፣ ምኽንያቱ ንፈልጦ ነገር የለን። እዚኣ እዮም ገይሮም ተባሂሎም ሲ ኣብ ሓደ ክፈርድ ዝኽእል ኣካል ቀሪቦም፣ እቲ መሰል እቲ ተዋሂብዎም ድዩ? ብኸምኡ እኳ እየ እታ መሰክሒ ትብል ዝያዳ ጸቒጠ። እምበር ኣብ ፍርዲ እንተ ደኣ ቀሪቦም እኮ ዝገበርዎ ፈሊጦም ኣለዉ፣ እቲ ዝእሰርዎ ዓመታት እውን ፈሊጦም ኣለዉ። ስለዚ እቲ ማእሰርቲ ብዛዕባኦም፣ ብዛዕባ እቲ ዝገበርዎ ጥራይ ይኸውን ኣሎ። እዞም ሰባት እዚኦም ግን ንዓና መሰክሒ እዮም ተኣሲሮም፣ ንዓና መድሃሊ፣ ንዓና ርእሲ መድፍኢ እዮም ተኣሲሮም። ብኸምኡ እየ ስዉኣት እዮም ዝብለኪ። ንዓና ስዉኣት ተሰዊኦም፣ መዓልታዊ ዝስውኡ ዘለዉ ሰባት እዮም። ንዓና ንመሰክሒ። ሰበ ስልጣን ናይ ኤርትራ ብከቢድ ሃገራዊ ክሕደት፣ ብፍላይ ኣብ እዋን ኲናት ብዝግበር ሃገራዊ ክሕደት፣ ምስ ወታደራዊ ስርሒታት ብዝተኣሳሰረ ሞት ዝግብኦም ክንሶም ምሕረት ከም ዝገበረሎም፣ ጽቡቕ ገይሩ ከም ዝሓዞም፣ ከም ዝኣሰሮም፣ ካብ ሞት ከም ዘድሓኖም ገይሮም ክዛረቡ ከለዉ ዝዕድግሎም ኣለዉ። ኣነ ብጭቡጥ ዝረኸብኩ ሓበሬታ ስለ ዝነበረ ቅድሚ ሕጂ እውን ጽሒፈ ዝነበርኩ እየ ዝጠቕሰልካ ዘለኹ። ክቕተሉ እናተገብኦም ከሎስ ብምእሳር ጥራይ ሓሊፉሎም ኢሎም ዝኣምኑ ኤርትራውያን ኣለዉ። ነቶም ፖለቲከኛታት ይኹኑ ዋላ ነቶም ናይቶም ፖለቲከኛታት ዘቃልሑ ዝነበሩ ጋዜጠኛታት ኣብ ሓደ ጀምቢለ እትዮም እዮም ንኹሎም ዝርእይዎም። እዚ ኣተሓሳስባ እዚ ኸ ነዚ ስቕታት ኣበርክቶ ኣይገበረን ድዩ? ንገለ ክፋል ናይቲ ሕብረተሰብ ኣበርክቶ ገይሩ ክኸውን ይኽእል እዩ። በዚ ኣነ ዝሪኦ ዘለኹ ኩርናዕ ግን መዓልታዊ እዮም ዝሞቱ ዘለዉ እኮ። እንታይ ማለት እዩ ካብ ሞት ኣድሒንዎም ማለት? ወይ ሞት ኣይፈረዶምን ማለት እንታይ ማለት እዩ? መዓልታዊ እኮ እዮም ዝሞቱ ዘለዉ እየ ዝብል ዘለኹ። ቀሊል ድዩ 20 ዓመት ክትእሰር? ቀሊል ድዩ ከይተበጻሕካ፣ ተፍቅሮም ሰባት ከይረኣኻ፣ ተፍቅሮም ሰባት ኣበይ ከም ዘለኻ ከይፈለጡ 20 ዓመት ክትእሰር ቀሊል ድዩ? ናይ ብሓቂ ከ ምስ ሞት ከ ይወዳደር ድዩ? መዓልታዊ ሙማት እዩ። ግደፍዮ እሞ ናቶም ክንደይ ወላዲ እዩ ብጓሂ ሞይቱ ዘሎ በዞም መንእሰያት? ክንደይ ሓው፣ ክንደይ ሓብቲ እዩ ልቡ ተሰይሩ ዝነብር ዘሎ? ናይ ብሓቂ ቀሊል ፍርዲ ድዩ ሂብዎ? ፍርዲ ቤት ኣየቕረቦምን ኢና ንብል ዘለና እምበር፣ እቲ ፈሪድዎም ዘሎ እኮ ካብ ሞት ዝኸብድ እዩ። ናይ ብሓቂ ብኸምኡ ዓይነት ሓሲቡ በቃ ዝሓሸ ገይሩሎም ኣሎ ኢሉ ዝሓስብ ሰብ ኣሎ እንተ ደኣ ኮይኑ፣ ኣነ ጨካን ሰብ እዩ ጥራይ ኢሉ። ጭካነ እዩ እዚ። ኣብ ነብስኻ ኣእቲኻ እኮ ክትፍትኖ ኣለካ ነገር። ኣብ ነብስኻ ኣእቲኻስ ክትፍትኖ ኣለካ። 20 ዓመት እንተ ደኣ ተኣሲርካሲ እንታይ ማለት እዩ? ፍርድኻ ይትፈልጥ፣ ሰብ ኣበይ ከም ዘለኻ ይፈልጥ። 20 ዓመት ተተኣሲርካስ እንታይ ማለት እዩ? ደሃዩ ከይፈለጥካ ነዊሕ ዓመት ንዝገበረ ሰብ እውን ማዕረ ክንደይ ኣብቲ ሕብረተሰብና ንባዕሉ ከቢድ ነገር እዩ። ንዘይቀበርካዮ ሰብ ምቕባፅ እዩ ዝበሃል ነገር የለን። ኣይቀበፀን። እቲ ኩሉ ወላዲ፣ እቲ ኩሉ ሕብረተሰብ እዩ ኣብ ሰንፈላል ዝነብር ዘሎ እሞ፣ እቶም ሓበሬታ እንተለካ፣ እቶም ከምዚ ዓይነት ተዳናገፅቲ ዝነበሩስ ይውሓዱ ይብዝሑ እውን ክሳብ ሕጂ ስለ ዘለዉ፣ እቶም ከምዚ ዓይነት መመኽነይታ ዘቕርቡ ንዕኦም ዝኸውን መልሲ ክትበኒ እየ ደልየ። እወ፣ እቲ መመኽነይታታት ደኣ ብዙሕ እዩ። ዋላ ንዓና ቀርቡና እውን ከብሉኻ እዮም ሓንሳብ። ንሕና ንፈልጥ ከመይ ጌርና ከም ንሕዞም ንዓና ቀርቡና ከብሉ እዮም። ግን ኣነ እዚ መመኽነይታ ከም መመኽነይታ ገይረ ይርእዮ። ሱቕ ኢልካ ከም መሕብኢ እዩ፣ ጭካነ እዩ ንዓይ። ከምኡ ገይረ እየ ዝርእዮ። ቀሊል ኣይኮነን። በዚ ዝብለኪ ዘለኹ ሲ፣ ሓደ ዓርከይ ሲ ብዚ ቀረባ ግዜ ኣብ ሓደ ሃገር ሃንደበት፣ ዘይገበሮ ዓቢ ገበን እዩ። ኣብኡ ኣይተሳተፈን፣ ግን ኣጋጣሚ ኣብ እቲ ገበን ዝተግበረሉ ከባቢ ስለተረኸበ፣ ምስቶም ካልኦት ሰባት ሓፊሶም በይኑ ኣብ ታሕቲ ኣብ ኣንደርግራውንድ ኣብ ጸላም እዩ ኣሲሮም። ሓንቲ ለይቲ እዩ ተኣሲሩ። ንጽባሒታ ናብ ካልእ ቦታ ቀይሮም። ይሓቶ ነይረ፣ እንታይ ተሰሚዑካ እሞ? እታ ዝመለሰለይ መልሲ፣ እሳ ዓባይ መልሲ ኮይና ትስምዐኒ ሕጂ በዚ ኣጋጣሚ እዚ። ምስ ተኣሰርኩ ብኡ መሰእተዊ ኣብቲ ኣንደርግራውንድ ኢልኒ፣ በቃ ዓለም እያ ተወዲኣትኒ። ዓለምሲ ተወዲኣትኒ በቃ። ንሓንቲ ምሸት እየ ዝብለኪ ዘለኹ፣ ሓንቲ ለይቲ ዝተወደአት መሲልኒ። ሽዑ ነቶም ኣብ ዓድና ተኣሲሮም ዘለዉ ንዓመታት ዘኪረዮም እዩ። G15 ነቶም ጋዜጠኛታት፣ ነዚ ኩሉ ተኣሲሩ ዘሎ ብዘይ ደሃይ ብዘይ ገለ ዘኪረዮ ኢልኒ። በኸየ ኢሉ፣ በኸየ። ከመይ ገይሮም ኣብ ዝተወደአት ዓለም ይነብሩ ኣለዉ? ንሓንቲ ለይቲ ዝኸበደቶ ሰብ እዩ። ሕጂ ሕሰብዮ፣ ኣዛምድዮ ኢኺ። ን20 ዓመት ኣዝዩ ከቢድ እዩ ማለት፣ ብዝኾነ መመኽነይታ ክትገልጾ ኣይትኽእልን ኢኻ። ብዝኾነ መመኽነይታ ኣምጺኻ ዝሓሸ ፍርዲ እዩ ተዋሂብዎም፣ ሞት ግብኦም ነይሩ፣ ከምዚ ግብኦም ነይሩ ክትብል ናይ ብሓቂ ካብ ጭካነ ጥራይ እዩ ንዓይ፣ ብኸምኡ ጥራይ እየ ክገልጾ ዝኽእል። እዚ ድምፂ ራድዮ ኤረና እዩ። ግቡእና ኣይገበርናን እንዲና ንብል ዘለና ኣብዚ ውሽጢ 20 ዓመት። 2001 ምጽእ ኢሉ ክኣስሮም ከሎ ኩሉ ሰብ እዩ ሰንቢዱ። ኣብ መንጎ ኢሳያስን ድሩዕን ወይ ኣብ መንጎ ኢሳያስን ጴጥሮስ ሰሎሞንን ወይ ዕቑበ ብርሃን ፍልልይ ከም ደሎ፣ ፍልልይ ከም ተጋህደ ብጀካ እተን ኣብታ ጋዜጣታት ዝረኣይወን፣ እቲ ጋዜጣ ዘንብብ ከማን ክንደይ ካብ ሚእቲ እዩ፣ እሱ እውን ኣሎ ክፍለጥ ዘሎ። ሰንቢዱ እውን እዩ፣ እንታይ እዩ ድኸውን ደሎ፣ መን ምስ መን እዩ ተባኢሱ እውን። ሕጂ እዚ ኸ ናቱ ተራ ኣይነበሮን ድዩ? እቲ ንቕሓት ክጥረ ግዜ ክወስድ ክውንነታዊ ምኽኒት ዶ ኣይኮነን? የለን ድዩ ደረጃታት ንቕሓት ክትበጽሖ ዘለካ? ሓደ ሕብረተሰብ ሲ ናብ ለውጢ ገጹ ክብገስ ሲ ክበጽሖ ዘለዎ የለን ድዩ? ወይ ከምዚ ብዙሕ ዝደጋገም ደሎ፣ ህዝቢ ኤርትራ ዝተፈልየ ህዝቢ እዩ፣ ዝገበርካ ጌርካዮ፣ ዝኣሰርካ ኣሲርካሉ፣ ዝቐተልካ ቀቲልካሉ ዘይሰምዕ ህዝቢ እዩ። እወ፣ ልክዕ ኣለኺ። ማለት ንቕሓት ግዜ የድልዮ እንድዩ። ምናልባት ኣብቲ መጀመርታ እውን እኮ ሓድሕዶም ይቃረቡ ኢሉ እውን ርእይዎ ነይሩ እዩ እኮ፣ እቲ ሕዶም ይቃረቡ፣ ኣይክጭክኑሎምን እዮም፣ ተራዳዲኦም ባዕሎም ክፈትሕዎ እዮም። ገለ ዓመታት እውን ከወሲዱ ክኸውን ይኽእል እቲ ከምኡ ኣተሓሳስባ። ብድሕሪኡ ግን ዝተፈላለየ ረቋሒታት ተኣሳሲሩ እዩ ነቲ ህዝቢ ስቕ ኣቢልዎ። ሓደ እቲ ተዓዊቶምሉ እዮም፣ እቲ ምስካሕ ዝበልኩኺ ሓደ እሱ እዩ እቲ ረቋሒ፣ ሓደ ረቋሒ እሱ ዝበልናዮ መሰክሒ ዝገበርዎም ነቲ ህዝቢ ድሂልዎ እዩ። ሓደ እሱ እዩ። ካልኣይ፣ እንታይ ክብል ዝኽእል፣ እቲ ህዝቢ ሲ 20 ዓመት እንዲ ከም ባህሊ ከዓ ዝሓዞ ካልእ ነጥቢ ከዓ ኣረኣየኒ ከም ረቋሒ። ንምንታይ እዩ ዘየፍትሖም? ንምንታይ እዩ ናይ ብሓቂ ዘይበለ? ሓደ ካልእ ኣብቲ ህዝቢ ከም ባህሊ ዝሰረፀ ከዓ እንታይ እዩ? ገለ ገይሩ ኸውን ትብሎ ሓደ ሰብ እሰር። እቶም ገለ ገይሩ ይኸውን ክብሉ ዝፀንሑ ነቲ ተኣሰረ መሊሶም እሰሩ። ንዕኦም ከምኡ ትብሎም። ሕጂ እንዳተኣሳሰረ እዩ ከይዱ። ዋላ ተሪኢኽዮ እቶም ኣብ ገለ እዋን ነቶም G15 ምስ ተኣሰሩ ንቕድሚት ወፂኦም ሃገራዊ ክሕደት ፈፂሞም እዮም ዝበሉ እኮ ሕጂ ተኣሲሮም እዮም። ገለ ካብኣቶም ተኣሲሮም እዮም። ሕጂ ከም ባህሊ እንታይ እዩ ፀኒሑ? ሓደ እሰር ብዛዕባኡ ሕማቕ ምስክርነት ይወሃብ። እቲ ሕማቕ ምስክርነት ዝሃበ ይእሰር። ደሓር ኣቐዲሙ ሕማቕ ምስክርነት ስለ ዝሃበ ዝድንግፀሉ ይረክብን። ነንሕድሕድና እንዳተባላዕና ነንሕድሕድና እንዳተኣሳሰርና ኢና ክንከይድ ፀኒሕና። ሕጂ ካብዚ ባህሊ እዚ ክንወፅእ ኣለና። ሰብሲ ሓንሳብ እቲ ንቕሓት ናይ ፍትሒ ምስ ተረድኦ ካብኡ ኣትሒዝና ክንቅበሎ ኣለና። ከምኡ እንዳገበርና እንተ ደኣ ኸይድና ጥራይ ኢና ካብታ ባህሊ እቲኣ ንወፅእ። እንተ ደይ ኮይኑ በዓል ቢትወደድ ክእሰር ከሎ እዞም G15 ተኣሲሮም ዘለዉ እኮ ዋላ ሓንቲ ይበሉን። G15 ክእሰሩ ከለዉ ከዓ ዝገደደ ካልኦት ሰበ ስልጣን መፂኦም ሃገራዊ ክሕደት ከም ዝፈፀሙ እዮም ነጊሮም። ንሳቶም ከዓ ዳሕራይ ተኣሲሮም። ሕጂ ተኣሳሲሩ፣ ተኣሳሲሩ፣ ተኣሳሲሩ ሓደ ረቋሒ ኮይኑ ከም ባህሊ ከዓ ተታሒዙ። ሕጂ ካብዚ ባህሊ እዚ ክንወፅእ ኣለና። ማለት ሰብሲ ኣብታ ፍትሒ ተረድኣቶ ግዜ ካብኣ ኣትሒዝና ክንቅበሎ ክንክእል ኣለና። ከምኡ እንተ ደኣ ጌርና ምናልባት እቶም ተሪፍና ዘለና ናብ ሓደ ነጥቢ መፂና ብዛዕባ እዚ ጉዳይ እዚ ትርር ዝበለ ቃልሲ ክንገብር ንኽእል ኢና ንሓስብ። ትዕዝብታት እየ ክነግረካ። ኣብ ክንዲ ነቲ ስርዓት፣ ኣብ ክንዲ ነቲ ሲስተም፣ ኣብ ክንዲ ነቲ ሕጊ፣ እቲ ሕጊ ፅባሕ ንግሆ ንኩልና ብማዕረ ምእንቲ ክዳንየና ልዕልና ሕጊ ብክንዲ ተረጋግፅ፣ ኩሉ ግዜ እቶም ሰባት ዘገድስዎም መን እዩ ተኣሲሩ፣ ስለምንታይ እዩ ተኣሲሩ ዘገድሶም ሰባት ይርኢ እየ ኣብዚ ማሕበራዊ መራኸቢታት። ዋላ እቲ ዝግበር ዝኽርታት እውን ብኡ መጠን እዮም ብማዕረ ተኣሲሮም፣ ብማዕረ ዋጋ ከፊሎም፣ ወይ እቲ ድሕረ ባይትኦም ክትሪኦም ከለኻ እውን ክንደይ ነገር ዓቢ ነገር ዳርጋ ንኤርትራ ምፍጣር ዓቢ ተራ ዝገበሩ ፈጺሞም ዘይዝከሩ ሰባት ኣለዉ። ብኣንጻሩ ቁሩብ ነገር ዝገበሩ ከዓ ብዙሕ ክዝከሩ ንርኢ ኢና። ዜሩ ዜሩ እዚ ኣካል ታሪክ ኮይኑ ክምዝገብ እዩ ጽባሕ ንግሆ። ኣብቲ ታሪክ ከዓ ሓደ ዓቢ ሃጓፍ ወይ ጌጋ መልእኽቲ ክህብ እዩ፣ ብፍላይ ኣብዚ መንእሰይ ወለዶ። ብዛዕባ እዚ እንታይ ክትብል ትደሊ? ተዓዚብካ ዶ ከምኡ? እወ፣ ትዕዘብ እንዲኻ። ነዛ ሕቶኺ ብክልተ መልክዕ እንድየ ዝሪኣ። ምናልባት ገሊኡ እኳ ዝያዳ ነቲ ሰብ ካብ ምፍላጥ እዩ ዝብገስ ኢለ እየ ዝሓስብ። ንኣብነት ኣነ ካብቶም ጋዜጠኛታት ብኣካል ብዕርክነት እውን ዝፈልጦም ማቴዎስ ሃብተኣብ፣ መድሃኔ፣ ከምኡ እውን ወዲ መምህር እዮም። ሕጂ ብዛዕባኦም ዝያዳ እንተ ደኣ ጽሒፈ ወይ ብዛዕባኦም ዝያዳ እንተ ኣብ ገሊኡ ግዜ እንታይ ክኸውን ይኽእል እዩ፣ ነቲ ሰብ ዝያዳ ትፈልጦ ተኾንካ፣ ንኣብነት፣ ኣነ ብዙሓት ጋዜጠኛታት እዮም ተኣሲሮም። ኣነ ንኣብነት ንሰለስተ ሰባት ዝያዳ ይፈልጦም ወይ ዝያዳ ርክብ ማቴዎስ ሃብተኣብ ማቹ ምስ መድሃኔ፣ ከምኡ እውን ምስ ዳዊት ሃብተ ሚካኤል፣ ወዲ መምህር። ስለዚ ብዛዕባኦም ቁሩብ ትንትን ኣቢለ ክጽሕፍ ይኽእል። ረኽቦም እውን ስለ ዝነበሩ። ገሊኦም ሰባት ብዛዕባ ኣማኑኤል ኣስራት ብዙሕ ግዜ ይጽሕፉ። ንፉዕ ጸሓፋይ እዩ። ኣጋጣሚ ኣነ ብኣካል ተራኺብና ኣይንፈልጥን ምስ ኣማኑኤል። ስለዚ ብዙሕ ዝኽርታት የብለይን ብዛዕባኡ። ከም ሰብ እፈልጥ፣ ንፉዕ ጸሓፋይ፣ ንፉዕ ገጣማይ ምዃኑ እፈልጥ። ሓደ ካብቶም ተኣሲሮም ዘለዉ ምዃኑ ይፈልጥ። ግን ብዙሕ ብዛዕባኡ ስለ ዘይፈልጥ ብዙሕ ክጽሕፍ ኣይክእልን ብዛዕባኡ። ሕጂ ገሊኡ ሰብ ምናልባት ኣብ ገለ ሰባት ይጸቅጥ እንተ ደኣ ኣሎ፣ ዝያዳ እውን ስለ ዝፈልጦም ክኸውን ይኽእል። ገሊኡ ኸኣ፣ ወል፣ ብዓዲ፣ በውራጃ ድሓስቡ ኣይሰኣንን እዩ። ብኸምኡ ብሕዞም ክህሉ ይኽእል እዩ። ግን እቲ ዝሓሸ እንታይ እዩ? ናይ ኩላትና ነንፈልጦ ሓበሬታ ብዛዕባኦም ሒዝና እንተመጺና፣ ሓደ ጥርንፍ ዝበለ ታሪኽ ናቶም ክወጽእ ይኽእል እዩ። ብፍትሒ ዓይኒ ክንጥምቶ እንተኾይንና ግን፣ እዚኣቶም ኩሎም ሓደ እዮም ዝብጽሑና። ኣውራጅኦም፣ ዓዶም፣ ሃይማኖቶም፣ ብሄሮም ብዘየገድስ፣ እታ ዝበልኩዋ እያ፣ ናባይ ኢና ክንምለስ። ንዓና መሰክሒ መዓልታዊ ዝስውኡ ዘለዉ እሱራት እዮም። ብዘየገድስ ኣውራጅኦም፣ ሃይማኖቶም፣ ብሄሮም። ኣነ ብኸምኡ እየ ዝሪኦ። ብዙሕ ተባሂሉ ክኾን ይኽእል እዩ ብዛዕባ እዞም 2001 ተኣሲሮም 20 ዓመቶም ዝገብሩ ዘለዉ ኣብዚ ወርሒ እዚ። ብዛዕባኦም ክንገብሮ ዝግባኣና ግን ብዙሕ ኣይገበርናን ኣብ ድብል ኢና ሓሊፍናያ። እሞ እንታይ ኢና ክንገብር ዘለና ወይ ህዝቢ ኤርትራ ክገብሮ ኣለዎ ትብሎ ንኹሉ እንታይ እዩ? ብኡ ክንውድእ ኢና ዓወት። መቸም ሕጂ ነቲ ስርዓት ናብ ፍርዲ ከቕርቦም ኣለዎ ክንብል ኣይንኽእልን። ከምኡ ክንብል ኣይንኽእልን። ሓደ 20 ዓመት ሓሊፉ እዩ። እንደገና ዝሰምዕ ስርዓት እውን ኣይኮነን። ከምቲ ዝበልኩኺ ከኣ ኣብቲ መጀመርታ ብመደብ ንመሰኪሕና ኢሉ ስለ ዝኣሰሮም ኣይክገብሮን እዩ እውን ከምኡ። ኣይክገብሮን እዩ። ሕጂ ነቲ ህዝቢ ኤርትራ ዘለዎ ምርጫ ተቓሊሱ ነዚ ስርዓት እዚ ምእላይ ጥራይ። ካልእ ምርጫ የብልና። ኣብ ዓድና ሕጊ ምትካል፣ ነዚ ስርዓት እዚ ኣሊኻ ሕጊ ምትካል። ሕጂ ብዛዕባኦም ጥራይ ንዛረብ ኣለና እምበር ጽባሕ መን እሰር እውን እኮ ኣይንፈልጥን። ምኽንያቱ ኩሉ ነገራት ኣብ ኢዱ ስለ ዝኾነ። ብዙሕ እውን እኮ ተኣሲሩ እዩ ዓወት። ኣብ ውሽጢ እዚ 20 ዓመት እኮ ካብኦም ዝበዝሑ ተኣሲሮም እዮም። ካብኦም ዝበዝሑ ቤት ማእሰርቲ ሞይቶም እዮም። ካብኦም ዝበዝሑ ሃለዋቶም ዘይፍለጥ ዝተሰወሩ ሰባት ኣለዉ። ከም ሲምቦል ኢና ንጥቀመሎም ዘለና እዞም ናይ ወርሒ መስከረም እምበር፣ ድሕሪኦም ዝተኣስሩ እውን ዝጠፍኡን ይበዝሑ። ልክዕ፣ እወ፣ ሕጂ እሱ እንድዩ ከም ምልክት ኢና ንዛረበሎም ዘለና ነዞም ሰባት እምበር፣ እቲ ፍታሕ ነቲ ስርዓት ምቕያር ጥራይ፣ ካልእ ፍታሕ የለን። ኣብ ዓድኻ ሕጊ ምትካል ጥራይ፣ ካልእ ፍታሕ። ንዓይ ዝረኣየኒ ካልእ ፍታሕ የለን። ወይ ዝሓቶ ካብቲ ስርዓት የለን። በቃ ንቃለስ። ካብ ክፉእ ዝገብሩኻ ክፉእ ዝምህሩኻ ዝበሃል ከኣ ኣሎ። እዚ ዘይንቡር ኣብ ዓለም ፈጺሙ ዘየለ ኣገባብ ሰብ ኣበይ ከይዱ ዘይፍለጠሉ፣ ዝተኣስሮ ደሃዩ ዝሓቀሉ ኣገባብ ኣብቲ ኤርትራ ተለሚዱ ዘሎ እውን ፍትሒ ብምትካል ጥራይ ኢኻ ካልእ ዓለም ከም ዘሎ፣ ዋላ ሓደ ሰብ ኣብ ልዕሊ ካልእ ሰብ ስልጣን ከም ዘይብሉ፣ ሕጊ ጥራይ ልዕልና ምዃኑ ክትነግረሉ ትኽእል ስርዓት ብምልዋጥ እዩ ትብለኒ ኣለኻ። ኣስተምህሮ እውን ተራ ዘለዎ ኮይኑ ይስምዓኒ እሞ። እቲ ዓድና፣ ዓዲ ኣቦታትና ሲ ዓዲ ሕጊ እዩ። እዚ ስርዓት እዚ መጺኡ ካብኡ ውጺእና እምበር ኣቦታትና ኩሉ ነገራት ብሕጊ እዮም ዝገብርዎ። ሕጂ ኩሉ ለባም፣ ኩሉ ኤርትራዊ ንሓድሕዱ ንቕሓት ክመጋገብ ኣለዎ፣ ክነቅሕ ክኽእል። ኣብ መጨረሽታ ዋላ ጽባሕ ንግሆ እውን እኮ ነቲ ስርዓት እቲ ምስ ኣለናዮ፣ ጽቡቅ ጌርና ተደይ ሒዝናዮ እቲ ለውጢ፣ ተመሊስና ናብ ከምኡ እውን ክንኣቱ ንኽእል። ስለዚ ሕጊ ክፈልጥ ክኽእል ኣለዎ። ኣብ መጨረሽታ ቅዋም እዩ ክመርሓና ዘሎ። ቅዋም ዝበሃል መጽሓፍ ንኹላትና ዝገዝኣና ሰብ ደይኮነስ ቅዋም እዩ ክመርሓና ዘለዎ። ስለዚ ናብኡ ገጽና ብንቕሓት ናብኡ ገጽና ክንጥምት ኣለና ኢለ እየ ዝሓስብ። ቅዋማዊ ስርዓት ንስማዊ ዘይኮነስ ናይ ብሓቂ ልዕልና ሕጊ ዝርዳእ ሕብረተሰብ፣ ሰብ ኣብ ቅድሚ ሕጊ ማዕረ ምዃኑ እሞ ከዓ ዝኾነት ሕጊ ምስ ዝትንከፍ ከዓ ንሕጊ ጠጠው ድብል ንሕጊ ዝከላኸል ሕብረተሰብ ክንፈጥር ናይ ኩልና ኣበርክቶ ከም ዘድሊ ኢኻ ትመክር ዘለኻ። የቐኒየለይ ዓወት መንግስቲ ኣብ ክብረት ይሃበለይ። ኣነ እውን የቐኒየለይ ሓረጉ፣ ብጣዕሚ የቐኒየለይ ኣብዚ መዓልቲ እዚ ብክብሪ ዓዲምኪ ድምፀይ ከስምዕ ስለ ዝገበርክኒ ብጣዕሚ የቐኒየለይ። ይልመድካ ከዓ እዚ ሓቲብቲ ማሕበራዊ መራኸቢታት ኣዘናጋዕን መሃርን ጽሑፋት ተበርክቶ ኣብዚ ሬድዮና መጺኻ ከዓ ዓቕምኻ ከተበርክት ክልምነካ ደሊ። ኣቢኻኒ ኢኻ ነርካ? እወ፣ ኣነ ናይ ጽሑፍ ሰብ እንዴ። ኣነ ናይ ጽሑፍ ሰብ እየ፣ መጽሓፍ እየ እምበር ኣብቲ ወፂኻ ናብ ሜድያ ምዝራብ እኳ ብዙሕ ከምኡ ዓይነት ሰብ ኣይኮንኩን። ሕጂ እቲ ክንለኺ እንድዒ ማዕጾ ከፊትኪ ከይትኾኒ ፈሪሐ ኣለኹ። ዝኾነ ዝዓብ ነገር ኣይኮነን ከዓ ናብዚ መፅአ ምዝራበይ ኣዝዩ ደቂቕ እዩ። መፅአ ኣለኹ። ያ። ደጊመ የመስግነካ ዓወት። ጽቡቕ ኢኻ ትዛረብ፣ ካብቲ ትጽሕፎ ኢኻ ትዛረብ። ስለዚ እዚ ሬድዮ ከዓ ንስኻትኩም መጺኹም ድሕር ዘይተዛሪብኩም ካልእ ሰብ ከዓ ከምዛ ናትካ እንድሕር ኢሉ ከዓኒ ንኹልና እያ እታ ሓበሬታ ንወሃሃብ ኣላ መድረኽ እናጸበበት ትኸይድ እሞ ክብረት ይሃበለይ፣ የቐኒየለይ። ኦኬ፣ ኣነ እውን የመስግነኪ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ዓወት መንግስቲ ኣብ ካብ ኔዘርላንድ ነዚ ናይ 20 ዓመት ማእሰርቲ ኤርትራውያን ፖለቲከኛታትን ጋዜጠኛታትን ዝምልከት ዝኽሪ ዘቕረብኮ መደብ ኣብዚ ተወዲኡ ኣሎ። ዳግማይ ክምለሰኩም እየ። ተቋጺርኩም ኣይበለና። ሰላም ቅነይ።